ጃባን። እንድሕር ጥልያን ርእዩ፣ እታ ጥልያንሲ ታኪን ኮይና ትረኣዮ፣ ብርኪ ብዓዱ ስለ ዝኾርዕ። ብስነ ፍልጠት ተመዚንካ ነብሱ ዝኣሊ፣ ስነ ስርዓት ዘለዎ፣ ከፍሪ ዝኽእል፣ ጥቕሚ ናይቲ ከተማ ኣብ ረብሕኡ ዘውዕሎ ወዲ ኣስመራ ዝብሉ ኣለዉ። ኦኬ። ሰላም ዝኸበርኩም ተዓዘብቲ ሲኔማ ሰመረ። እዚ ሲኔማ ሰመረ እዩ። ሲኔማ ሰመረ። ሰላም ኣብ ርሑቕን ቀረባን ትርከቡ ተኸታተልቲ ሲኔማ ሰመረ፣ ኣብ ዘለኹሞ ሰናይን ጥዕናን ክህልወልኩም እናተመነና፣ ብመሰረት ዘቕረብኩሞ ጠለብ ንሎሚ ኸኣ እቲ ኣዚና ንፈትዎ ኣቦናን ኣያናን ሓውናን ወዲ ጀበሊ ኣቕሪብናልኩም ኣለና እሞ ናብኡ ክነብለኩም ኢና። ሰናይ ምክትታል። ወዲ ጀበሊ፣ እንኳዕ ብሰላም መጻኻ። ሕራይ ወዲ ጀበሊ ሓው። ኦኬ። ዝኾነ ሰብ ተስፋ ክቆርጽ ከሎ፣ ሽግራት ክደራረቡ ከሎ፣ ኣብ ዝተፈላለየ ጸገማት ክኣቱ ከሎ፣ ቀዳማይ ኣብ ርእሱ ዝመጽእ ሕማቕ ነገራት ኣሎ። ሕጂ ከምቲ ኣቐዲምና ኣስፊሕና ከኣ ክንዕልሎ ዝጸናሕና፣ ኣብ ታሪኽ ህይወትካ ዋላ እንድሕር ርኢና፣ ብሽግር እንዳዓበኻ፣ ጸገማት እንዳበዳህካ፣ ኣብ ዝብጻሕ ዝበጻሕካ ሰብ ኢኻ። ኣብ ሕብረተሰብና ከምኡ ልሙድ እኳ እንተዘይኮነ፣ ኣብ ደገ ዝርከቡ መንእሰያት ሃገርና ግን ናይዚ ሽግር እዚ ተቓላዕቲ እንዳኾኑ ዝመጹሉ እዋን ኣሎ። እዚ ማለት ብሓጺር ስጉምቲ ኣብ ምውሳድ ብዘለዎም ሽግር ክንዲ ዝፈትሑ ናብ ነብሰ ቅትለት ገጾም ዝኸዱ መንእሰያት ይረኣዩ ኣለዉ። ነብሰ ቅትለት ምፍጻም ፍታሕ ኢልካ ዶ ትሓስቦ ወዲ ጀበሊ? እንታይ ከ ምኽሪ ምሃብካዮ? ማለተይሲ ንዝኾነ ነገር ክትዛረብ ከለኻሲ ከም ዘረባ መጀመርያ ግዜ እንታይ ድዩ መሲሉካ? ተጠዋውዩ እዩ እቲ ሓሳብ ዝመጽእ። ተጠዋውዩ ስለምንታይ፣ ከመይ፣ ናበይ፣ ከመይ ኢልካ ኢኻ ተምጽኦ። ኦፍ ኮርስ መጀመርያ ግዜ ሽግር ንምንታይ ድዩ መነባብሮና ዝፈላለ? ናብኡ ክመጽእ እየ፣ ምናልባት ኣስፊሐ ክገልጾ ስለ ዝደለኹ እየ። ሕጂ ንምሳሌ ሰብ ኣሎ፣ ሕጂ ርኢኻ ኣለኻ፣ ንግሆ ተሲኡ ንዛ ሹቕሲ ከምዚ ይግዕታ ብስራሕ ማለት እየ። ኣይደክምን፣ ብርክብ ኣሎ። ዋላ እዚ ማእኸላይ ኮይንካ ኣቑሑ ምምጻእ ገለ መለ ገለ። ሕጂ ንሱ ተውህቦታት እዩ። ንምሳሌስ ንግሆ ሰዓት 10 ተሲኡ ተባ ከምዚ ከማና ብዘረባ ግደፎ ተራቐቐ እውን ክኸውን ይኽእል። ሰዓት 10 ተሲኡሲ፣ ሰዓት 10 እንድሕር ተሲእኻ ምልክት ናይ ውድቀት እዩ። ፀሓይ እንድሕር ወፂኣትካ በረከት የብልካን። እቲ ሰዓት 5 ተሲኡ ን33 ነጋዶ ዘሎን ዘየለን ኣቑሑ ምፂኡስ ምናልባት 1500 ሰዓት 10 ተረክብ። እቲ ሰዓት ክንደይ? እቲ ኸዓ እቲ ስቕ ኢሉ ብኾፍ መዓኮሩ ላዕሊ ተሰብሰበ ኸዓ ወላ ኮሚደረ ከይሓዘ ገዛ፣ ኩሎም ደኣ ሰብ እንድዮም። ሕጂ እዚ ዓቕምታት እዩ፣ ኖ። ንነፍስኻ ምግታእ ኸዓ ከምኡ ዓቕሚ እዩ። ምሳሌ ነፍስኻስ ክትገትኣ ኣለካ፣ ክትገትኣ እንድሕር ኣለካ እንታይ መስለካ? ወይ መለኮታዊ እምነት ክህልወካ ኣለዎ። ወይ ኣዛዊርካ ክትሓስብ ኣለካ። ኩሉ ሰብ እኮ ክእለቱ ሓደ ኣይኮነን። ኣብ ፍልጠት፣ ኣብቶም ንዘራረበሉ ዝጸንሐ ምስኡ ተተሓሓዘ እኮ እዩ። ንምሳሌ ትብዓት፣ ጅግና፣ ቆራጽ ኣሎ፣ ማእኸላይ ቀልጢፉ ዝሓስብ ኣሎ፣ ቀልጢፉ ብርከ ብህይወት ብኸምኡ እያ ትሰርሕ። መብዛሕትኡ ግዜ ቀልጢፎም ህይወቶም ዝህቡ እንታይ መስለካ? ዓቕሚ ናይ ናብራ ዘይክእሉ እዮም። ናብራ እኮ ከፊልካ እዩ። ሳክሪፋይስ እዩ። ንምሳሌ ኣብ ውግእ ምማት ንሱ ካልእ ኣርእስቲ እዩ። ኦፍ ኮርስ ክኸውን ዝግብኦ እዩ። ምኽንያቱ ንገለገለ ክትከላኸል ኢልካ ስምዒትካ ግን ንውልቀኻ ንኽትነብር ኢልካ ከይድካስ ነብስኻስ እንድሕር ትቐትላ ኮይንካ ቀዳማይ ነገር ብእምነት ሓጢኣት እዩ። ሓጢኣት እዩ። ምኽንያቱ እስኻ ዝፈጠርካዮ ነፍሲ ኣይኮንካን። ክሳዕ እቲ ዝፈጠረካ ዝወስደካ ክትጽበ ኣለካ። ዋላ ሕጂ ሕማቕ ሕማም ሓሚምካ ኢሎም ከማሲ ትጽበ ኢኻ። ምኽንያቱ ነፍስኻ ካልኣይ ክትፈጥራ ስለ ዘይትኽእል ነፍስኻ፣ እዚ ናይ ምሕሳብ ጉዳይ እዩ። ሓጺር ሓሳብ እንድሕር ኣለካ፣ ሓጺር መኽሰብ ትኸስብ። ነዊሕ ሓሳብ እንድሕር ኣለካ፣ ናይ ምጽማም ክእለት ትገብር። ኣብ ነዊሕ ግዜ ክሓልፈለይ እዩ ዝብል እምነት እንድሕር ኣሕዲርካ፣ ገንዘብ ትሕዝ፣ ገንዘብ ትቕምጥ። ዘይጠቅም ወልፍታት ኣይትገብርን ኣብ ነፍስኻ። ንምሳሌ ጓል ክተታልለካ ኣይትኽእልን፣ ብቃል ኪዳን ትጽበ። እንድሕር ኣተሓሳስባኻ ብዓይንኻ ናብ ኣፍንጫኻ ኮይኑ፣ ኮርስ እዩ ማለተይ ሲ ፍጥረትና ብዙሕ እዩ። ከምኡ ዓይነት ሰብ እንድሕር ኮይንካ ሲ ኣጠፋፍኣኻ እውን ሕማቕ እዩ ማለት እዩ። ልክዕ ከምቲ መኽሰብን ክሳራን ኣብ ናይ ስራሕ ክእለት ምሽ ንመጽእ ኣለና። እወ፣ ልክዕ። ንምሳሌ ዓመት ተጸሚሞም ባኒ እናበልዑ ምእንቲ ጥበብ ክመሃሩ ኣብቲ ፈኮስቲ ስራሕ ዘይከዱ ሰባት ኣለዉ። ዓመት ይጽመሙ። ዓመት ተጸሚሞም ካብቲ ዘምሃሮም ንላዕሊ ዝፈልጡ ኣለዉ። እዚኦም ሰብ ዕላማ እዮም። ኣለዉ ከዓ ኣተሓሳስቦም ካብ ዓይኖም ናብ ኣፍንጫኦም እንድሕር ኮይኑ ሓሪቖም ነፍሶም ዝቐትሉ እንድሕር ኣለዉ ሲ ቀዳማይ ነገር ሓጢኣተኛ እዩ። ካልኣይ ክኢላ ኣይኮነን፣ ክኢላ ናይ ናብራ ኣይኮነን። ስለዚ ስንፍና እዩ ማለት። ኣብ ክትገልጾ ከለኻ ስንፍና እዩ፣ ንህይወትካ ምጥፋእ ሲ ስንፍና እዩ። ኣብ ዝግባእ ክተጥፍኣ፣ ኣብ ዝግባእ ምእንቲ ሃገርካ፣ ምእንቲ ስድራኻ፣ ምእንቲ ሰበይትኻ፣ ምእንቲ ክብረትካ፣ ምእንቲ ግራትካ ጠፊእኻ። ግን ስቕ ኢልካ ኣብ ዘይጠቅም ነፍስኻ ክተጥፍእ ግን ኣነ እንደ ቅብልቲ ይኮነት። ነፍስኻ ዘይምቁጽጻር ስንፍና እዩ ይብል ኣነ። ቴንክ ዩ ወዲ ጀበሊ። እወ ማለተይ ሕጂ ንዚኦም ንኣትብሎም ልቢ ግበሩ ኢኻ ትብል፣ እንታይ ደኣ እሞ ክትብልኻ? ሓራይ ልቢ ነቶም ግበሩ። ሕጂ ኣብ ርሑቕ ዘለዉ ከምዚ ናትካ ክትብሎ ኣነ ጸናሕካ ይብለካ ምኽርን ኣለኹ። ማዕዳን ዘይረኸቡ ኣነ መንእሰያት ከም ሰብ መጠን እንታይ ንምሳሌ ኣነ ሕጂ ከምኦም ኮይነ እንድየ ዝገልጽ ዘለኹ። ኣነሲ ጽብቕቲ ሰበይቲ ካብ ኣስመራ ኣምጺኣያ ክትኮነኒ ኢለ ኣይኮነካን እየ ኣብዚ ካልእ ርእየ እንድሕር ኢልሃኒ ከም ዘይትኾነኒ ፈሊጠ ገዲፈ ካልእ ንዓይ ትኾነኒ ከምጽእ ክኽእል ይኽእል። ምኽንያቱ ኣተሓሳስባኣ ካብ ቅድም እውን ናይ ሚዛን ዘይምኽኣል እዩ። ሰብ ካልኣይቱ ክኸደሉ ከሎ ጥራይ ስቕ ኢልካ ቅርጻ ገለመሊኣ ገለ ኣይኮነን። በዚ ይምዘንን እዩ ሰብ። ሰብ ክምዘን ከሎ በፍንጫ ብዓይኒ ብገለ ኣይኮነን። እዚ ወላ ሓደ ዓይኒ ዘይብሉ ፍንጫ ዘይብሉ ጡብ ዘይብላ ጓል ገለ ዘይብላ ኣይኮን። ብኸምኡ ዝትመዝን እንድሕር ኮይንካ ኣብ ውሽጣ ስለ ዘይትፈልጣ ምናልባት ክተሳቕየካ ትኽእል። ስለዚ ንሱ እቶም ቀልጢፎም ጥራይ ግዳማዊ መልክዕ ዝኣምኑ ሰባት እዮም ንሶም ከምኡ ዝገብሩ። እቲ ዝሓስብ ከምዚ ከማኹም ለባም ግን ትሕሾ ትሕሾ ጀበሊ። ኣዛዊሩ ዝርኢ ሓሳባ ጓል ኣንስተይቲ መልክዕ ኣይትበልዖን ኢኻ። ጓል ኣንስተይቲ ኮፍ ኢላ ቡን እናፍልሐት ናይ ልቦና ክትዛረበካ ከለኻ እቲ መልክዓ እናተቐየረ ኸይድ። ኣፍንጫ እንታይ ዋጋ ኣለዎ? ኣፍንጫ ተሪሩ ሰላጣ ዶ ክትገብሮ ኢኻ? ሓቀ ቅርጻ እተኮይኑ እንታይ ክትገብሮ ኢኻ? ዋላ ሓንቲ። ግን ልክዕ ንሱ እውን ይረአ እንድዩ። ንሱ ግን ውሽጣዊ ኢኻ ትርኢ። ንሱ እዩ ከዓ ዘንብረካ። ሕጂ ዘቕትሎም ዘሎ እንታይ ምስካ ካልእ ሓሳብ ዘለዎ ንዕኦም መሳርሒ ገብሮኦም። ከምዚ ምስ በላ ከምዚ ብርጭቕ ዝበልዓ መስሎ። ኣተሓስበ ብሓንጎል ስረ ዘይራኸቡ ኣብ ሰሙን ይማነዉ። ስላ ንሳ ዘየድሊ ምስ ገበረቶ ክቋጻጸር ስለ ዘይኽእል ነፍሱ የጥፍእ። እዚ ሕጂ ስንፍና እዩ። ኦኬ፣ ጽቡቕ። እዋ፣ ከመይ ጌርካ ከም ዝኽየድ ዘይምፍላጥ እዩ። ከመይ ጌርካ ከም ዝኽየድ ምፍላጥ እኮ እዩ ናብራኻ ምምሕያሽ። ናብራ ምምሕያሽካ ጥራይ ሃብቲ ኣይኮነን። መካይድትኻ ምፍላጥ፣ መጻምድትኻ ምፍላጥ፣ ብቑዓት ዕርክነት ዘለዎም ምፍላጥ። እዚ ኮቶ ጥራይ ክስታይ ኣይኮነን። ከምኡ ጸገማት ክደራረቡ እንከሎ ግን ሕጂ እንታይ ምኽሪ ምሃብካዮም ወዲ ጀበሊ ሓው? ይለብሙ፣ ይለብሙ፣ ንኣሕዋቶም ይዘክሩ። እዚ ናህና ዘረባ ስምዕዎ። ዓቕምኻ ንዓኻ። ሕጂ ሲ ጃባን ሲ ጃባን እንድሕር ጥልያን ርእዩ፣ እታ ጥልያን ሲ ታኪን ኮይና ትረኣዮ፣ ብርክብ ዓዱ ስለ ዝኾርዕ። ጠፍናቑ ደስ ትብሎ። ልክዕ። ሰብ ከኣ ሲ ንዕኡ ዝመስል ከኣ ደስ ክብሎ ኣለዎ። ትርድኦ። እታ ገብረላይ ሱቕ ኢልካ መልክዓ ሱቕ ኢላ ቆንጆ ኣብ ክሳይ ተቐመጠት ኣይትርድኣካ ኣይትርድኣ እንታይ ትገብረልካ? ቴንክ ዩ ስለዚ ጀበል ሓው። ብኸምዚ ክርድኡ ኣለዎም ማለት እየ። እሺ፣ ጽቡቕ። እንታይ ዲኻ ኣዘኪርካኒ ቁሩብ ኣብዚ ግዜ ንእስነትና፣ ኣብቲ ንዓበናሉ ገዛውቲ ተባኢሶም ክልተ ኣሕዋት። እዋ። ሕጂ ተባኢሶም፣ እቲ ዓቢ ሓዎም ከኣ ብደገ መጺኡ። ሕጂ ክትሕረቖም ኢላ እንድያ እታ ንእሽተይ ቆልዓ። በቃ ከይትሕዙኒ፣ ከይትሕዙኒ። ክኸይድ እየ። ናብቲ ቀላይ ነይሩ ኣብቲ ገዛውትና፣ እዋ። እቲ ከባቢና። ክኣቱ እየ፣ ክመውት እየ ገለ ገለ ትብል። እዋ። እቲ ሓዋ ከኣ ይመጽእ ብሳይክል ገለ። ናበይ ኣታ ገለ ገለ። ሕዝዋ፣ ሕዝዋ ገለ ኸውን። ፈንዋ እሞ ፈንዋ። ኩስቶ ኢሉ ጸዊዕዋ ብሽማ። ኢላ ጥው ኢላ ጥምቶላስ። ሙቲ ጥራይ፣ ከጥፈእኪ እየ። እወ፣ እወ፣ ናይ ክስታይ ዘይምኽኣል ወቲ። እዚ ካብ ዘይምኽኣል። ቅንዕና ተተሓሓዘ እንድዩ፣ ወላ ከም መዋ ዘይትወስዶ። ግን ነፍስኻ ምጥፋእሲ ማለት እየ። ወላ በዓል፣ ወላ ብግምት እንተወሰደ ሓጢኣት እዩ። ድሕር እምነት ኣለና ማለት እዩ። ኣብዚ ብዙሕ እምነት ኣለና እንድዩ። ናይ ምስልምናን ክርስትናን ኣሕዋት ኮይንና ኢና ንነብር። ምናልባት ኣብ ቤተ መቕደሳት ኢና ንፈላለ እምበር ማሕበራዊ ናብራና ሓደ እዩ። ልክዕ። ንሕና ብኣገላልጻና ንገልጾ፣ እቶም ክርስትያን ኣሕዋትና ኸኣ ንእምነቶም ከኣ በገላልጾም ንከባበር። ኩልና ኸኣ ዳሕራይ ማለት እምነትሲ፣ ውጽኢት ናይ እምነትሲ ኣብ ዓለም ኣይትረኽቦን ኢኻ። ውጽኢት ናይ እምነት ድሕሪ ምስ ሞትካ ትረኽቦ። Who is the God? መን እዩ ፈጣሪ፣ መን እዩ ኣይፈጣርን፣ ሽዑ ኣፈርና። ግን ኣብዚ ደቂ ሃገር ኣሕዋት፣ ብሓንሳእ ንሓርስ፣ ብሓንሳእ ንበልዕ፣ ብሓንሳእ ንተሓጋገዝ ስለ ዝኾንና ንከባበር፣ በብእምነትና ንከባበር ማለት እዩ። ሲኔማ ሰመረ። ብዛዕባ ዕድመ ክንዘራረብ ጸኒሕና ምሽ? እታ ናይ ዕድመ። እዋ። ሕጂ መጀመርታ ረብል ዓለሚን ንሰብ ዕድመ ክዕድል ከሎሲ፣ ሰብ መጀመርታ ከልቢ መጺዎ። እዋ። 20 ዓመት ክህበካ እየ። እዋ። 20 ዓመት ግን ዋርድያ ኮይንካ ኣብ ኣፍ ደገ ገዛ ኮይንካ ውሕ እንዳበልካ ኢኻ ክትነብር ኢልዎ። እዋ። ዋ፣ ትረፈኒ፣ እንዳማተይ ገዛ ክሕሉ፣ እዋ። 10 ግበረለይ፣ እተን 10 ውሰደን ንዓኻ ኢልዎ። እዋ። ሂብዎ። ሕራይ ኢልዎ። እዋ። ካልኣይ ግዜ መጺኡ፣ ብድሕሪኡ ላም መጽያ። ላም ከኣ መጽያ፣ ኣብ ግራት ክትውዕሊ ኢኺ፣ ሳዕሪ ክትበልዒ ኢኺ። ንወዲ ሰብ ከኣ እንዳገልገልክዮ 40 ዓመት ክትጸንሒ ኢኺ፣ ጸባኺ እንዳስተኺ፣ ስጋኺ እንዳተሓረድኪ። እዋ፣ እንታይ ገደሰኒ እዚ ስቓይ ዝነብሮ? 20 ዓመት ኣኽላን እየን፣ እተን 20 ውሰደን ንዓኻ ኢላቶ። ድሕሪኡ ህበይ መጽዩ። ህበይ ከኣ፣ ንስኻ ከኣ 20 ዓመት ሂበካ ኣለኹ። እቲ 20 ዓመት ከኣ ሰብ እንዳዘናጋዕካ፣ እንዳሰሓቕካ፣ ትሪክስ እንዳፈጠርካ ክትነብር ኢኻ ኢልዎ። ክንደይ ትነብር ኢልዎ? 20። ዋ፣ ኔበለለይ፣ ኣነ መዘናግዒ ሰብ ኮይነ ክነብር፣ 20 ውሰደን፣ እተን 10 ኣኽለኒ ኢልዎ። 10 ውሰደን፣ እተን 10። 10 ጥራይ ሂብዎ። ሰብ መጺኡ ሽዑ ብድሕሪኡ። 20 ዓመት ክህበካ ኢልዎ። ብላዕ፣ ስተ፣ ተሓጎስ፣ ተመርዖ፣ ውለድ፣ ቀሲንካ ከኣ ክትነብር ኢኻ ኢልዎ። እምቧ፣ 20 ዓመት ጥራይ ደኣ ውሒዱ። ከልቢ 10 ዓመት ዝገደፎ፣ እታ ላም ዝገደፈቶ 40 ዓመት። እቲ ህበይ ዝገደፎ 10 ዓመት ሲ ንዓይ ደይትህበኒ፣ ተጠቕሊሉ ምስቲ 20 ዓመት ናተይ 80 ኮነለይ ኢልዎ። መርሓባ፣ ይኹነለይ ተልካ ደኣ ይኹነልካ ኢልዎ። ሕራይ ኢልዎ። እተን 20 ዓመት ብጽቡቕ ኣሓንቂቑ። መንእሰያት ሕጂ እንታይ እዮም? ክሳብ ደቂ 20 ዓመት ንሕንቀቕ ኢና። ንብልዕ፣ ንሰቲ፣ ንድቅስ፣ ድሓተና ኣካል የለን። ካብ 20 ዓመት ነንዮ ምስ ከድና እንታይ ንጅምር? ጻዕሪ ንጅምር። እታ ላም ንኸውን ማለት እዩ። ክሳብ ደቂ 60 ዓመት ማለት ደቂ 40 ዓመት። ደቂ 40፣ 20፣ 20 ክውስኽ ከይድና። ክሳብ 60 ንኸውን ሽዑ ኣብ ጻዕሪ ኢና ንነብር። ካብ 60 እንዮ ምስ ኮንና ኸ? እታ ህበይ ትመጽእ ማለት፣ እታ ናይ ህበይ ዕድመ፣ እታ 10 ዓመት። ደቂ ደቅኻ ተጻውት፣ ደቂ ደቅኻ ተዘናግዕ፣ ገለ ገለ ዝስሕቑኻ፣ ኣባሓጎ ኮይንካ። ብድሕሪኡ ሽዑ ምስ ጀጉነንካ ከምቲ ዓንተይ ዝበልካ ኣፍ ደገ ምስ ኮንካ ኸዓ ዝወፀ ዝኣተው ኣፍ ደገ ኮይንካ መን ኢኺ? መን ኢኻ? እታ ናይ ከልቢ። እታ ናይ ከልቢ ዕድመ ውሕ ክትብል ክትነብር ኢኻ። ካብቲ ደመዘይ 10 ቅርሺ ክህቦ እየ። ሄወት ጀበል ሓወይ፣ ከመይ ክንደይ ግዜ ናይ ብሓቂ ዋ፣ እስከ ንስናካ ከዓ ክንሰምዕ ዋ። ጽቡቕ። ካብ ሓውካ እኮ ኢኻ ትመሃር። ብጣዕሚ ክንደይ ግዜ ደኣ ንስኻ ክትዕለና? ኣሐጒስካኒ ናይ ብሓቂ። ካብታ ደሞዘይ 10 ቅርሺ ክህበካ እየ። ቴንክ ዩ፣ ክብረት ሃበለይ። ጽቡቕ። ክስታይ ከኣ እምበር፣ ኣብ ሓደ ዕላልሲ ብዛዕባ ደቂ ኣስመራ ገለ ትብል ዕላላት ተላዒላ ነይራ። ኣባራ ዘማሲ ገለ ገለ ዝብል ዘረባታት እውን ተናፊስላ ነይሩ። ከምታ ዝበልካኒ ከኣ ባራት ገለ ሃሰው ኢለ ደቂ ኣስመራ ተረኸብኩ ኢለ። ከመይ ብልክዕ ከምኡ ድዩ? ኖ፣ ኖ፣ እንታይ ድዩ መሲልኳ? እናሰሓቅካሲ ጣቋ እውን ክትዛረብ ኣለካ እንድዩ። ኣስመራ መጀመርያ ግዜ ተሰርሐ እዩ። በረኻ ዝነበረ ተሰርሐ እዩ፣ ከተማ ኮይኑ፣ ገለ ኮይኑ። ሕጂ ኣብ ኣገላልጻ ናይ ወዲ ሰብ ይፈላለ እዩ። ኣስመራ ንምሳሌ በረኻ ነይሩ፣ ተሃኒጹ፣ መግዛእቲ ናይ ጥልያን መጺኡ፣ ዓቢ ከተማ ኮይኑ፣ መዘናጋዒታት ተገይርሉ፣ ለመደ ናይ ሕጂ ብኻልእ ኣዘራርባ፣ ኣተራጉማ ናይ ከተማዊ ማንነት ኣሎ። ገሊኡ ንከተማዊ ማንነት እንታይ ወስዶ? ምዕግርጋር፣ ሱቕ ኢልካ ዘይግቡር ምግባር፣ ከምዚ ገይሩ ዝወስዶ ኣሎ። ምናልባት ንዕኡ ከም ልክዕ ወስዶ። ገሊኡ ሰብ ከኣ ከም እንታይ መስልካ ወዲ ኣስመራ ከኣ ወስዶ፣ ወዲ ከተማ ማለት እዩ። ከም ኣስመራ ዋላ ኣብ ካልእ ከተማታት ወዲ ከተማ፣ ወዲ ኣስመራ ዝበሃል ዋላ ኣብ ካልእ ከተማታት ዋላ ኣብ ካልእ ዓለም ስነ ስርዓት ዘለዎ፣ ዝተማህረ፣ ደረጃ ኣተሓሳስብኡ ልዑል ዝኾነ፣ እዚ ካልእ ኣተሓሳስባ እዩ። ኣተሓሳስባታት እኮ እዩ እቲ ጉዳይ። ገሊኡ ኸኣ ንወዲ ኣስመራ ኸኣ፣ ንወዲ ከተማ ኸኣ ብኸመይ ይገልጾ? በቲ ንዕኡ ዝርድኦ እዩ ኸኣ ዝገልጾ። ኣብ ባር ዘምሰየ፣ ንምሳሌ ሰብ ዘነኣሰ፣ ዝያዳ ብምንጽብራቕ ናይ ኣከዳድና ዝኣምን፣ ብኻልእ መምዘኒ ዘይብሉ፣ እታ ወዲ እቲኣ ሞዳ እያ፣ እታ ወዲ እቲኣ መሻሽጣ ገለ ካብኡ ዘይሓልፍ ኣተሓሳስባ፣ ብዙሕ ስፍሕ ዝበለ ፍልጠት ዘይብሉ ማለት፣ ሕጂ ሰብ ከቃልል ኣይኮንኩ። ገሊኡ ኸኣ ብምንታይ ወስዶ ኸኣ፣ ትርጉም ናይ ፍልጠት ግዲ ፈልጥ፣ እዛ ወዲ፣ እቲ ወዲ እቲ ፈላጥ እዩ፣ ምሁር እዩ፣ ደረጃ ትምህርቱ ትኸይዱ ዘዕበዮ፣ ናይ ብሓቂ ወዲ ከተማ፣ ወዲ ኣስመራ እዩ ዝብሉ ኸኣ ኣለዉ። ሕጂ ንዓና በቲ ዘጋጠመና ኢና ንሕና መብዛሕትኡ ግዜ እቶም ንዓና ዘጋጠሙና ደቂ ኣስመራ ኢና ዝብሉ፣ ንሕና ደቂ ኣስመራ ኣይኮናን። ኣነ ብኣስመራ ኣይዓበኹን። ኣስመራ ሕጂ ቀረባ እየ መፅየ። ይመፅእ ይመላለስ ነይረ ቀደም። ምሳሌ ወርሒ ጸንሕ ይምለስ እምበር ኣብ ስሳታት ኣስመራ ኣነ ይፈልጣን እየ። ኣነ መን እዩ ወዲ ኣስመራ፣ እንታይ ናይ ኣስመራ፣ ገለ ሕጂ ክትሕሱ ዶ ኮይነ፣ ግን ይመላለስ ነይረ ቀደም። ልክዕ። ሓደ ዓሚ ደይፈላ ዝበሃል ነይሩ፣ ከምዚ ሓደ ዓረቢ ናብኡ መጽእ፣ ገለ መለታት፣ ገለ ሰበይቱ ባሕሮ ሽማ ፈልጣ ነይረ፣ ገለ መለታት፣ ገለ ይቕመጥ፣ ገለ ይምለስ ንደቀምሓረ። ይመጽእ ይምለስ እምበር ከምዚ ጽሩይ እዩ። ሽዑ ኸዓ ኣስመራ ኸዓ ምስቲ ሽዑ ብዙሕ ዕብየት ናይ ቴክኖሎጂ ዘይነበረ ኣስመራ ምርኣይ ዓብዪ እዩ። ድሕራ ወላ ደቂ 15 ዓመት ከለናሲ ኣስመራ ክትከይድ ኢኻ እንድሕር ኢላሃኒ እታ ተዕብየን ነበረ ዓባይ ሕጉስ ዝብል ልክዕ ከምዚ ምሽ ኣለካ ጠጠው ወላ ማኪና እናኸደት ኮላ ጠጠው ብል ተሪኢኻ እዋ። ምስኡ ዝነበረ ንእስነት ገለ መላ ማለት እዩ። ሕጂ ናይ ኣተሓሳስባ ጉዳይ ስለ ዝኾነ እዩ። እዋ። ቴንክ ዩ። እዛ ብኸምዚ ኣዝማሪኖ ሕጂ እታ ኣዝማሪኖ ትበሃል ሲ ብዙሕ መግለጺታት እዩ ዘለዋ። ልክዕ። ምሁራት ክገልጽዋ ከለዉ፣ ዘይመስተውዓልቲ ክገልጽዋ ከለዉ፣ ከምቲ ናቶም ዝመስሎም ወዲ ኣስመራ ዝመስሎም ኣለዉ። ሕጂ ኣስመራ ሲ ዋላ ሓደ ዝኾነ እዩ ዝቕመጣ፣ ለማኒ ይቕመጣ፣ ጸሓፋይ ይቕመጣ፣ ፈራዳይ ይቕመጣ፣ ውሑድ ደመጹ ይቕመጣ፣ ነፍሱ ዝኣለ ይቕመጣ፣ ነፍሱ ዝኣለ። ግን መን እዩ ወዲ ኣስመራ ኢልካ ኣብ ብስነ ፍልጠትን ብዘይምፍላጥን ክትምዝን ከላ፣ ብስነ ፍልጠት ተመዚንካ ነፍሱ ዝኣሊ፣ ስነ ስርዓት ዘለዎ፣ ከፍሪ ዝኽእል፣ ጥቕሚ ናይቲ ከተማ ኣብ ረብሕኡ ዘውዕሎ ወዲ ኣስመራ ዝብሉ ኣለዉ። ኦኬ፣ ጽቡቕ። ካልኣት ከዓ ዝርብሽ፣ ዘዕገርግር፣ ሰብ ዘናእስ፣ ሰብ ዘቃልል ስቕ ኢሉ ክገልጽ ከሎ ንሰብ ስቕ ኢሉ ብመልክዑ ብዝገለ ዝገለ ንዑ ከዓ ወዲ ኣስመራ ዝብልዎ ኣለዉ። ሕጂ ንስኻ ድሕሪ ኣእምሮ ኣለካ፣ እቲ ሓቀኛ ምርጫ ትመርጽ። ድሕሪ ንስኻ ብስለት ኣለካ፣ ክልቲኦም ክትሰምዖም እንዲኻ፣ እቲ ወዲ ኣስመራ ዝበሃል ኣነ ኮይኑ ዝስምዓኒ፣ በታ ቁሩብ ዝፈለጥኳ፣ ስነ ስርዓት ዘለዎ፣ ምሁር፣ መስተውዓሊ፣ ናይ ከተማ ረብሓ ኣብ ጥቕሙ ዘውዕል ወዲ ኣስመራ ጽዋዕ። ቴንክ ዩ። ንሱ ኢሉ ኣብ ኣስመራ ጸሓይ ክወቕዖ ውዒሉ ገዝኡ ዝኸይሲ ኣብ ኣስመራ ነብር እዩ፣ ግን ወካሊ ኣይኮነን። ንሕና ደቂ ኣስመራ ኢና፣ ግን ወከልቲ ኣይኮናን። ኣይምስን እያ። ኣነ ሕዚ ሰዓት ከም ደሮ ሰዓት 6 እየ ገዛይ ዝኣቱ። ኣነ ዕብየት ኣርኪቡኒ እዩ። ካልኣይ ነገር ነቲ ጎደና ከማን ኣዐርየ ኣይፈልጦን። ሕጂ እየ ማዕቢለ ሳላ እዚ ዘረባይ ገለ መለ ገለ እምበር ወዲ ኣስመራ ኣይኮንኩን። ግን ወዲ ኣስመራ ከብለካ ዝኽእልሲ ክተማልኦ ዝግባእ ክራይቴርያ ኣለዎ። ቅጥዕታት ማለት እዩ። ቅጥዕታት ማለት እንታይ? ምሁር፣ መስተውዓሊ፣ ሰብ ዘኽብር፣ ረብሓታቱ ዝፈልጥ፣ እዚ ወዲ ኣስመራ እዩ ኣብ ክራይቴርያ። ኣብ ካልእ ክራይቴርያ ኣመዛዝና ኸዓ፣ ናይ ገሊኦም ኣመዛዝና ኸዓ፣ ሰብ ዘቃልል፣ ሰብ ዘናሹ፣ ጸቢብ ስረ ዝገብር፣ 10 ግዜ ምምሽሻጥ ዝቕይር፣ ብኡ ዝምዘን ከዓ ወዲ ኣስመራ ዝብሉ ኣለዉ። ሕጂ እስኻ ትመርጽ፣ እቲ ኩሉ ዘይትፈልጥ ሲ፣ እቶም ካብ ካልእ ዝመጸና ኣስመራ ዘይዓበና፣ ሕጅስ ኣየናይ ሓይሽ ተኢሎምና፣ ኣነ ሕጂ እቲ ምሁር ገለ ብል፣ ብኸምኡ እየ ወዲ ኣስመራ ናይቲኦም ከዓ ሰምዖ። ኣስመሪኖ እዩ፣ ምሽ ይብሉኻ። ዋ፣ እንታይ ገይሩ? ዋ! ኣዝማሪኖ እንዲ። ሰዓት 1 ናይ ለይቲ ገዛ ዝኣቱ። ኣኻ፣ ናይዚኦም ወዲ ኣስመራ እባ ከምዚ እዩ ኢለ። ዳሕራይ ምስቲ ሓደ ዝዛረበኒ ሰብ ኣመላኽታ። እቲ ይመርጽ ኣነ ሕጂ። እቲ ስነ ስርዓት ገይሩ፣ ተመርዕዩ፣ ሓዳር ገይሩ፣ ጽቡቕ ስራሕ ሰሪሑ ዝሰርሕ ወዲ ኣስመራ ብሎ ኣነ። ነስመራ ረቢሑላ ኣሎ ዝብል ንሱ እዩ። ናይስ፣ ጽቡቕ መብርሂ ኢኻ ሂብካላ እዚኣ ወዲ ኣስመራ ትብል ጀበሊ። ገሊኦም ግን ኣብ ብዙሓት ሰባት እዛ ኣዝማሪኖ ትብል ቃል ከም እዋ፣ ከም መግለጺ ገለ በቃ ሕጂ ከም ሓደ ስለምንታይ ብሉጽ ኣዝማሪኖ መንእሰይ ኢልካዮ ምሽ ትብሎም ገሊኦም? ሕጂ እንታይ ይብሉኻ? ወዛ ይምሰልካ። እዚ እኮ፣ ኤይ፣ ሕጂ እንታይ ገይሩ እዩ? ኣብ ገዛ ድዩ ኦሮብናለ ሰሪሑ? እንታይ እዩ ገይሩ? ምሂዙ እዩ ዝብል። ዳሓይቱ፣ ወይ፣ እዚ ኣዝማሪኖ፣ ኧረ፣ ኣብዚ ናይት ክለብ ኩሉ ጃዕባ ትረኽቦ። እሞ ናይት ክለብ። ሕጂ ናይት ክለብስ ኖርማል እዩ፣ ኖ? ዝኾነ ሰብ እዩ ዝኣትዎ። ብቴሰራ ገለጽ፣ ኣብ ገሊኡ ሕጂ ምሁር እዩ ዝኣትዎ ኣሎ፣ ንምሳሌ። ምሁር ፍሉይ ትምህርቲ ዘለዎ ዝኣትዎ ኣሎ። ቤት ጽሕፈታት ገለ ምሽ ኣሎ። ምሳሌ፣ እንታይ ክትገብር ኣብዚ መጺኻ እውን ይብሉኻ። ከምዚ ኣይግባእካ ዘይኮን ንምሁራት ዝግባእ ኣሎ። ግን ኣብኡ ዝኾነ ተጸለለ ኸይድ፣ ዘንጸርጸረ ኸይድ፣ ኣዲኡ ሰጎጎተ ኸይድ፣ ከተማስ በዚ እንተኾንኩ ኢሉ ዝኸይድ ኣሎ። በርከ ይውድኻ ናይት ክለብ ገንዘብ እዮም ደልዩ። ሕጂ ብናይት ክለብ ከምኡ ምስ በለ እዚ፣ ሕጂ ስኻስ ምናልባት እቲኣ ሓንቲ ትመርጽ፣ እቲኣ እያ ልክዕ ትብል እምበር፣ ንዓና ሕጂ ከምኡ ዝብሉና ኣለዉ። ስመሪኖ ይብሉኻ። እንታይ እዩ ስመሪኖ ገለ ኢልካ ትጽበ? እንታይ እዩ ማንካ ድዩ ዝሰርሕ? ማኪና ድዩ ብገዛ ዝዕሪ? እንታይ እዩ ገለ ኢልካሲ ትድነቕ ኖ? ደሓይ ጽንሕ ኢልሲ ከምቲ እስኻ ማናቸው ዝገብሮስ ይነገር። ናይት ክለብ ጉያ፣ ናይት ክለብ ጉያ፣ ክስዕስዕ እታ ወዲ፣ ዋ፣ ሳዕስዕ ዳ ወላ ሓደ ርእየ እውን እምሃሮ ሓገ፣ ወላ እግረይ ሓፍ ሓፍ የብል ምስተን ተጸለላ ኣዋልድ። ሕጂ እንታይ ድዩ? ኣብ እዞም ብብዝሒ ዝከታተሉኻ ተኸታተልትና ሲ፣ ጀበሊኖ ኣዝማሪኖ ዝብል ሳጓ እውን ኣጥቢቖምልካ ኣለዉ። ከመይ እያ ሕጂ እዚኣ ኣዝማሪኖ? ንምንታይ ድዮም ንስኻ ከምዚ ዝብሉኻ? በብዝረኣየካ እኮ ኢኻ ነስመራ ትፈርዳ። ክዘውር ዝወዓለ ኣስመራ ኣስመሪኖ ትብሎ። ክኸስብ ዝወዓለ ኣስመራ፣ ከምቲ ዝበልናዮ እኳ እዩ። ሕጂ ንዓይ ከኣ እንታይ መስለካ? ሕዉስ ስለ ዝኾንኩ ብኸምኡ ፈሪዶሞ። ኦኬ። ወዲ ኣስመራስ ዋላ ከምዚ ናተይ እውን ሕዉስ እዩ። ኣነ ሕጂ ሕዉስ እየ፣ ተዋዛያይ እየ፣ ዋዛ ፈቱ። ማለት፣ ሰብ ክፈልጥ ከኣ ይምነ። ሕጂ ብኸምዚ ሚዛን ወዲ ኣስመራ ከኣ ዝወስድሉ። እቲ ኣዝማሪኖስ በብዓይነቱ እዩ። ኣዝማሪኖ ምስ እዩ ዝኣቱ ኢሎም ዝመዝኑ ኣለዉ። ኣዝማሪኖ ቀልጢፉ ገዚኡ ስርሑ ሓዳሩ ርእዩ ናብርኡ ዘመሓይሽ ኣዝማሪኖ ኣሎ። ኣዝማሪኖ ናይት ሕጂ ሲ ከም እቶም ከምኡ ዝብሉ ንዓይ ኩሎም በቲ ንዕኦም ኣዝማሪኖ ዝረኣዮም። ዘይኮንስ ብኸምኡ ዝወንዝንዋ ነስመራ። እውይ፣ እዚስ ዝረዳዳእ ሰብ እዩ፣ ተዋዛያ እዩ ገለ ብኸምኡ ከዓ ወዲ ኣስመራ ብለኻ ማለት እዩ። ጽብቕቲ ኣብዚኣ ክምልአልካ እንታይ እስከ ጀበል ሓወይ፣ ኣዝማሪኖ ዝብል ቃልሲ ካበይ መጺኡ፣ ካበይ የርዒሙ፣ ብኸመይ ኣዝማሪኖ ዝበሃል ኢለ ቃል ብቃል እኮ ኣዝማሪኖ ማለት ብርድኢት ናተይ ኣስመራ ትብጽሖ ንዑ ማለት እዩ። ኣስመራ ንኹሉ እያ ትብጽሖ፣ ንዑ ጥራይ ኣይኮነን። ንዝወደቐ፣ ንዝኾነ ኣብ ገዛ ታኒካ ዝቕመጥ፣ ከምዚ ከማይ ሕጂ ብቆርቆሮ ዝቕመጥ ገለ መለ ገለ፣ ንኹልና እያ ትብጽሓና። ልክዕ። ግን ኣብኣስ እንታይ ንገብር? እንታይ እዩ ክእለትና? ኣብ ኣስመራስ እንታይ ኢና? ሓዳር ድዩ ዘለና? ዓበይቲ ቴክኒሻንስ ዲና? ክሳዕ ገዛ ኳሕኲሖም ዝጽውዑና ፈላጣት ዲና? ወላ ሰብ ክነስሕቕ ንዑ፣ ኩሉ እዚ መስርሕ እዩ። ሕጂ በብዝመዘንካዮ ኣዝማሪኖ፣ ኩሉ ኣብ ኣስመራ ዘሎስ ኣዝማሪኖ እዩ፣ በብናቱ ሚዛን። ጽቡቕ። እሞ ምስ ኣዝማሪኖ ወዲ ጀበሊ ዕላል ጀሚርካ ዝውዳእ ኣይኮነን። እንተኾነ ግን ግዜ ስለ ዝገደበና፣ ክቡራት ተኸታተልቲ ሲኔማ ሰመረ ኣብ ዘለኹሞ ሰናይ ጽንሖት ክትጸንሑ እንዳተመነና፣ ኣብ ህይወትኩም ምሉእ ጥዕናን ሰላምን፣ ምስ ሰባት ምርዳእ፣ ኣብ ስራሕኩም ዓወትን ኣሳልጦ እንዳተመነና፣ ንሎሚ ዝጸንሐ መደብና ዕላል ምስ ወዲ ጀበሊ ኣብዚ ክንዛዝሞ ኢና። ክሳብ ንራኸብ ግን ነቲ ስራሕ ነቕርበልኩም ዘለና ሓጋዚ ክኸውን ሼር፣ ላይክ፣ ሳብስክራይብ ምግባር ክትሓወርና ንላቦ። ሰሰናዩ ንኹላትና። ኣብ ዝመጽእ መደባትና ንወዲ ጀበሊ ይኹን ወይ ምስኡ ዝተኣሳሰር ተመሳሳሊ ሕቶታት ክተቕርብዎ ትደልዩ ሕቶታት በቲ ልሙድ ኣድራሻ ብምስዳድ ሕቶታት ክትህቡና ትኽእሉ ኢኹም። ንሕና ኸኣ ምስ ወዲ ጀበሊ ኣዘራሪብና ናባኹም ክነብሎ ኢና። ሼር፣ ላይክ፣ ሳብስክራይብ ኣይንሕመቕ። እዚ ክንገብሮ ዝጸናሕና ዕላል ኣብዚ ተዛዚሙ ማለት ኣይኮነን። ክቡራት ተኸታተልትና፣ ዘድልየኩም ሕቶታት ጸሓፉልና በቲ ልሙድ ኣድራሻና። ንሕና ኸኣ ንሓውና ወዲ ጀበሊ ሕቶታት ብምቕራብ ተወሳኺ ሓሳባት ብምስናድ ናባኹም ክነብሎ ኢና። ከምኡ እውን ንወዲ ጀበሊ ብውልቂ ክትረኽብዎ ትደልዩ፣ ከምቲ ኣቐዲምና ብቓሉ ጠቒስዎ ዘሎ ቁጽሪ ቴሌፎን ኣብ ታሕቲ እውን ክንጽሕፈልኩም ኢና። ብኡ ብምርካብ ምስኡ ዘለኩም ጻንሖት ወይ ምኽርን ሓሳብን ክተሳንዩ እናተመነና፣ ክሳብ ንራኸብ ግን ሰሰናዩ ንኹላትና። ሕራይ ወዲ ጀበሊ፣ ምሳኻ ውዒልካ ምሕዳር ዝጽላእ እኳ እንተዘይኮነ፣ ግዜ ስለ ዝገደበና፣ ነዚ ሎም ዝጸንሐ ጻንሖትና ስለቲ ልቦናዊ ምኽርን ኣቦታዊ ሓሳብን ንዓናን ንተኸታተልትናን ዝሃብካና፣ ብስም ሲኔማ ሰመረን ተኸታተልትን ኣዳለውቲ ናይዚ መደብን ምስጋና ከቕርበልካ ይደሊ። ወል መቸም ዝኾነ ኮይኑ ንሕና ብዙሕ ዝገበርናልኩም ኮይኑ እኳ ማን ኣይስምዓናን፣ ግን ክቡራት ተዓዘብትና በቲ ኣኽቢርኩም ይፈልጥ እዩ ይኽእል ኢልኩም ንዓና ኣኽቢርኩም ከም ዓቢ ፈላጥ ጌርኩም ዘቕረብኩምና ብጣዕሚ ንዓኹምን ነዛ ሲኔማ ሰመረ ዝሃበህና ዕድል ብዝከኣል ብዙሕ ቃላትን ብዙሕ ኣፍልጦ ክህልወና ስለ ውሽጥና ዝኽእል ዝኾነ ሓሳብ ኣምጺኹም ምናልባት ነቲ ንዓኹም ዘዕግብ መልስታት ክንምልሰልኩም ቅሩባት ኢና ማለት እዩ። የቐንየለይ። Thank you። ክቡራት ተኸታተልቲ ሲኔማ ሰመረ፣ ሕጂ ሒዝናዮ ዝጸናሕና ጻንሖት ምስ ወዲ ጀበሊ ኣብዚ ክንዛዝሞ ኢና። ኣብ መጻኢ ዘድልየና ርእይቶ፣ ሓሳብ፣ ሕቶ፣ ከምኡ እውን ዘድሊ ምትብባዕ ክትገብሩ ዝኾነ ሓሳብ በቲ ልሙድ ኣድራሻና ብምሃብ ንወዲ ጀበሊ ናባኹም ኣቢልና ክንቀርብ ምዃንና ንላቦ። ክሳብ ሽዑ ግን ኣብ ዘለኹሞ ሰናይ ጻንሖት ክኾነልኩም፣ ኣብ ህይወትኩም ምሉእ ጥዕና፣ ምስ ሰባት ምርዳእ፣ ሰላምን ቅሳነትን፣ ኣብ ስራሕኩም ድማ ዓወትን ኣሳልጦን ክህልወኩም እንዳተመነኹ፣ ክሳብ ንራኸብ ሰሰናዩ። ንዓና ድጋፍ ክኾነና ኸኣ ሼር፣ ላይክ፣ ሳብስክራይብ ምግባር ኣተባብዑና። ኣይንሕመቕ። ቻው። Thank you.